ሰላም ንዓኹም ይኹን ክቡራት ኣሕዋት፣ እንኳዕ ደሓን መጻኹም። ናይ ሎማዓንቲ መደብና ኬክ ክትከውን እያ። ብፍሉይ ጣዕምን ብፍሉይ ኣሰራርሓን ጌርና ኢና ክንሰርሓ። ልክዕ ከምዚ ናይ እንዳ ካፈታት ጌርና፣ ክትፈትውዋ ኢኹም፣ ኣዚኹም ክትፈትውዋ ኢኹም። ምስ ሻሂ ትኸይድ ማለት እያ፣ ምስ ካፕቺኖ፣ ምስ ኩሉ። ኣቐዲመ ክብሎ ደልየ ዘለኹ ግን፣ ነቶም ሳብስክራይብ ኦልሬዲ ጌርኩም ዘለኹም ነታ ቃጭል ክትውልዕዋ፣ ብዙሓት ኣሕዋት ኣይመጸናን ኣሎ ትብላን ኣለኽን። ነታ ቃጭል ክትውልዓኣ ኣለክን፣ ክመጸክን እንተ ደኣ ኮይኑ በብግዜ ኣነ ኣብ ዘእተኽዎ ቀዳምነት ይመጸክን ማለት እዩ። ንዓኣ ክትውልዓኣ ኣለክን። ቀጺልና ኣብ ዕሙቕ ዝበለ ሸሓኒ ሰለስተ እንቃቑሖ ክንገብር ኢና። ናትክን እንቃቑሖ ፍርይ ዝበለ እንተ ደኣ ኮይኑ ክልተ ትገብራ ማለት እዩ። ኣብ ደገ ንሓደ ፍርቂ ሰዓት ኣጽኒሕና ክንጥቀመሉ ኢና። ፍርቂ ኩባያ ሽኮር ክንገብር ኢና። መሊስና ሓደ ማንካ ሻሂ ቫኒላ ጌርና ነዚ ኣጸቢቕና ክንወቕዖ ኢና፣ ሕብሩ ክሳብ ዝቕይር ማለት እዩ። ካብዚ ብጫ ደሚቕ ንሪኦ ዘለና ናብ ሃሳስን ዝያዳ ዓፍራ ዘለዎ ማለት እዩ። ክፈኩስ ኣለዎ፣ ኣጸቢቕና ክንወቕዖ ኣለና። ከምዚ ጌርና ምስ ወቓዕናዮ፣ ሕብሩ ምስ ቀየረ ማለት እዩ፣ ርብዒ ኩባያ ዘይቲ ናይ ኣታኽልቲ ክንገብረሉ ኢና። ንዕኡም ክንተሓዋውሶ ኢና ምስኡ። ቀጺልና 1.5 ኩባያ ሓርጭ ፊኖ ከድልየና እዩ። እንዳነፈና ኢና ክንጥቀም። ምስኡ ድማኒ ክልተ ማንካ ሻሂ ቤኪንግ ፓውደር ሓዋዊስና ክንነፍዮ ኢና። እንዳነፈና ክንገብር ኢና። ፍርቂ መጀመርታ ክንገብር ኢና፣ ቀጺልና ኸኣ ፍርቂ ማለት እዩ። ተን ፍርቂ ምስ ነፈናየን ከምዚ ጌርና ክንሓዋውሰ ኢና። ቀጺልና ስፕራይት ክንጥቀም ኢና፣ ወይ ከዓኒ ማይ ጋዝ ትጥቀሙ ትኽእሉ ማለት እዩ። ዝበርትዐ ጋዝ ዘለዎ ዝጸበቐ ኬክ ይወጽእ ማለት እዩ። እንተ ደኣ ማይ ጋዝ ክትጥቀማ ኾንክን ሽኮር ተብዝሓሉ ማለት እዩ። ኣነ እዚ ስፕራይት ተጠቀምኩሉ ሽኮር ስለ ዘለዎ፣ ፍርቂ ኩባያ ሽኮር ገይረ ማለት እዩ። ዳርጋ ፍርቂ ኩባያ ስፕራይት ተጠቂመ ኣለኹ። እዚ ነቲ ኬክ ብጣዕሚ የፍክሶ፣ ዝያዳ ጣዕሚ ድህቦ ማለት እዩ። ቀጺልና ነተን ፍርቂ ሕሩጭና እቲና ድማኒ ክንሓዋውሶ ኢና ማለት እዩ። ኬክና ምስ ወዳእና ነዚኣ ትመስል ማለት እዩ። ቀጢን ኣይኮነን፣ ሓፊስካ ኣይኮነን፣ ማእከላይ ማለት እዩ። ቀጺልና ሕጂ ባዴላ ፎርኖ ዝኣቱ ከነዘጋጁ ኢና። እዚኣ 8 ኢንች እያ። ኣነ ኣብ ኣርባዕተ ኣንጎሎ ክገብሮ ደልየ ኣለኹ። ንስኻትክን ኣብ ከቢብ ክትገብርኦ እውን ትኽእላ ኢኽን። ንምውጻኡ ክቐለልና ግን ኣብ ኣርባዕተ ኣንጎሎ ወይ ድማ እዚ ዝኽፈት ከቢብ ከሎ ዝኽፈት ባዴላ ኣሎ፣ ከምኡ ተለክን ከዓኒ ዝበለጸ ማለት እዩ። ቀጺልና ፓርችመንት ፔፐር ክንገብረሉ ኢና። ፓርችመንት ፔፐር ኣብዚ የድልየና እዩ፣ ግድን ይደልየና። ኣንውሕ ኣቢልና ቆሪጽና ከምዚ ጌርና እቲ ጫፉ ዓጺፍና ንውሽጢ ክነእትዎ ኢና። ኣይንቆርጾን ኢና። ከነውጽኦ ከለና ነቲ ኬክ ክሕግዘና ማለት እዩ። ቀጺልና ነቲ ፓርችመንት ፔፐር ማለት እዩ፣ ቁሩብተይ ዘይቲ ክንገብረሉ ኢና። ብድሕሪኡ እቲ ቢሖቕና ኣብኡ ክንገብሮ ኢና ማለት እዩ። ቢሖቕና ኣብ ባዴላ ምስ ገልበጥናዮ፣ ቀስ ጌርና ነቲ ኣየር ክነውፅኦ ኢና፣ ቁሩብ ክንሃርማ ኢና። ቀፂልና ሓደ ኩባያ ሕውስዋስ ቤሪስ ማለት እዩ። ስትሮቤሪ፣ ብሉቤሪ፣ ብላክቤሪ፣ ኩሉ ዓይነት ሕውስዋስ ክንገብረሉ ኢና። እዚ ከም ምርጫኽን ማለት እዩ። ማለት ትፈትዎ ዓይነት ስትሮቤሪ ጥራሕ ተደኣ ደሊኽን ስትሮቤሪ፣ ብሉቤሪ ተደሊኽን ብሉቤሪ ጥራሕ ክትገብርኦ ትኽእላ ኢኽን። ከምዚ ሕውስዋስ ክንገብር ኢና ተልክን ከዓ ከምኡ ክትገብርኦ ትኽእላ ማለት እዩ። ከምዚ ጌርና ንኩላ ነታ ኬክ ክንሽፍና ኢና በቲ ቤሪስ ጌርና። ከምኡ ጌርና ምስ ሸፈናያ ብጎኒ ከነጽንሓ ኢና። ኣብ ካልእ ዕሙቕ ዝበለ ሸሓኒ ርብዒ ጎደል ኩባያ ሓሩጭ ፊኖ፣ ሰለስተ ርብዒ ወይ ሓደ ብትሕቲ ሰለስተ ሽኮር፣ ቀጺልና ቁሩብ ጨው በጻብዕትና ማለት እዩ ክንገብር ኢና። መሊስና ኣርባዕተ ማንካ ጣውላ ባተር ወይ ማርግሪን ወይ ጠስሚ ማለት እዩ ጌርና ነቲ ጠስሚ ኣብቲ ሕሩጭ ብሓንሳብ ክንብሎ ኢና፣ ክንሓዋውሶ ኢና። ኣጸቢቕና ክሳብ ርፍትትት ድብል ክንገብሮ ኢና ማለት እዩ። ከምዚ ጌርና ምስ ሓዋወስናዮ ርፍትትት እዩ ድብል። ኣብ ኢድና ክነብሎ ከለና ናይቲ ጠስሚ ማለት እዩ፣ ርፍትት እዩ ድብል። ሓዋዊስና ምስ ወዳእና ድማ ኣብቲ ልዕሊ ኬክና ዘዘጋጀናዮ ኣብ ልዕሊኡ ክንከድኖ ኢና። ነቲ ኬክ በቲ ዘዳለናዮ ናይ ባተር ጌርና ዝለወስናዮ ሕሩጭ ክንሽፍኖ ኢና ማለት እዩ። ከምዚ ጌርና ኩላ ክንከድና ኢና። ከምዚ ጌርና ምስ ከደናዮ ድማ ኣብ ፎርኖ ከነእትዋ ኢና። ካብ 45 ክሳብ 50 ደቂቕ ክወስደላ እዩ። ኬክና ካብ ፎርኖ ምስ ወፀት ነዚኣ ትመስል። ሕጂ ቀስ ጌርና ከንፈላልዮ ኢና፣ ድለገበ ከይህሉ ኣብቲ ባዴላ ማለት እዩ። ቀስ ጌርና ክንፈልዮ ኢና። ቀጺልና በቲ ፓርችመንት ፔፐር ጌርና እቲ መጀመርታ ድዓጸፍናዮ ከድልየና እዩ ድበልኩ፣ ብኡ ተሓጊዝና ነታ ኬክ ቀስ ጌርና ከነውፅኣ ኢና ማለት እዩ። ከይንግልብጣ እቲ ብላዕሊ ዘሎ ድገበርናዮ ከይረግፍ ማለት እዩ። ቀስ ጌርና ኢና ነውፅኣ። ከምዚ ጌርና ምስ ኣውፀናያ ካብቲ ፓርችመንት ፔፐር ክንፈልያ ኢና ማለት እዩ። ናይ ሎማዓንቲ መደብና እምበኣር እዚኣ ነይራ። ፈቲኹማ ክትኮኑ ተስፋ ገብር። ኣዝያ ጥዕምትን ብፍሉይ ኣሰራርሓ እያ ማለት እዩ። ከምቲ ልሙድ ብፃባ ዘይኮነት ብስፕራይት እየ ሰሪሐያ። ከምቲ ዝበልኩኹም ንስኻትኩም ድማ ብዝደለኹሞ ለስላሳ ማለት እዩ፣ ወይ ብማይ ጋዝ ወይ ድማ ከምዚ ኣነ ዝሰራሕክዎ ብስፕራይት ጌርኩም ክትሰርሕዋ ትኽእሉ። ኣዝያ ጥዕምቲ እያ፣ ክትፍትንዋ ተስፋ ገብር። ጠቓሚት ኮይና እንተ ደኣ ረኺብኩማ እዛ ቪድዮ ሼር በልዋ ኢኹም ናብ ካልኦት ኣሕዋት ክትባጻሕ። ነቶም ላይክ፣ ሼር፣ ኮመንት ትጽሕፉለይ ብልቢ የመስግነኩም። ክሳብ ብኻልእ ቪድዮ ንራኸብ ድማ ንኹላትኩም ኣብ ዘለኹሞ ሰላም ወሰናይ።